سلام طعنان نخلكم تخاتلتي يكون اندابلكو نامناي لمعنت مدبي كاتو عمناي لمعنت مدبي دق تبعتيو نناي دق انستيو سونت كتنخون كلهم ناي صوتاو ركب سمعيتن بعصفي كوسخو زخلو ناي دق انستيو كفلتات سونت علو منالبات نزن كفلتات سونتن نخيخم صوتاو ركب زيتغبرو انت خوينكم بفصوم تزيتنخو يمرص مخنياتون تايو اذن كفال سونتن كنكا انكلو ناي صوتاو ركب سمعيتن بقليلو سلازلعاليو نسهم دما ناب صوتاو ركب اتيخم ناي صوتاو ركب سمعيتن كتعقبو تزيخيلكم ناي صوتاو ركب سمعيتن علعلكم صوتاو ركب زيتغبرو انت خوينكم ناب قبر حبو ويكا سيغا نخاتوا كتغبرو تخيليكم سلازخونه كل شع قدم صوتاو ركب مفصامكم طرح كخون ኣለዎ ነዚ ክፋል ሰውነተን ክትነኽኡ ዘለኩም ቅድሚ ናብ መደበይ ምእታወይ ነዚ ቻነል ሓደሽ ዝኾንኩም ሰብስክራይብ ብምግባር ዝተፈላለዩ ናይ ጥዕና ናይ ጾታዊ ርክብ ከምኡውን ናይ ሓዳር ህይወት ኢንፎርሜሽን ተረኽብሉ ቻነል ስድራ ንኽትኮኑ ብኽብሪ ሓትት ስድራ ንዝኾንኩም እንዳመስገንኩ ናብ መደበይ ክምለስ መደብና ናብ ብዙሓት ንኽበፅሕን ንኽምሃሩሉን ላይክ ጌርኩም ጀምርዎ እዘን ናይ ደቂ ኣንስትዮ ናይ ጾታዊ ርክብ ስምዒት ብዕጽፊ ዘለዓላ ክፋል ሰውነተን ክሪን ከለና እቲ ቀዳማይ መቐመጫን እዩ ከም ዝፍለጥ ኣብዝሓ ደቂ ተባዕትዮ ንናይ ጓል ኣንስተይቲ መቐመጫ ከም ዝወቅዑ ይፍለጥ እዩ እዚ ድማ ብጣዕሚ ሴንሲቲቭ ዝኾነ ስምዒተን ብዕጽፊ ከለዓል ዝኽእል ክፋል ሰውነተን ከም ዝኾነ ይፍለጥ እዩ መናእሰይ ካብዚ ክትመሃሩ ዘለኩም ናይ ጓል ኣንስተይቲ መቐመጫ በእዳውኩም ኣብ ትነኽእሉ እዋን ልክዕ ከም ፎር ፕሌይ ወይ ከዓ ቅድሚ ጾታዊ ርክብ ዝግበር ጨዋታ ክቁፀር ይኽእል እዩ እዚ ድማ ምስኣ ጾታዊ ርክብ ክትገብሩ ከም ዝደለኹም ተርእይሉ ስለዝኾነ ኩሉ ሻዕ ጾታዊ ርክብ ቅድሚ ምግባርኩም እንተተኻኢሉ ቅድም ኢልኩም ንመቐመጫ ቀስ ኣቢልኩም ብምንካእ ናብ ምስዓም ክትኣትውን ከለኹም ድማ ክልተ ኢድኩም ኣብ መቐመጫ ብምግባርን ማሳጅ ብምግባርን ብቐሊሉ ንስምዒተን ብዕጽፊ ክትለዓሉ ትኽእሉ ኢኹም እቲ ኻሊእ ስምዒተን ዘለዓል ክፋል ሰውነተን ድማ ኣብ ትሕቲ ጥወን ዝርከብ ክፋል ሰውነተን እዩ ነዚ ፓርት ኣክሰስ ንምግባር ብድሕሪተን ደው ኢልኩም ንኽሳደን እንዳሰዓምኩም ንኽልተ ኢድኩም ቀስ ኣቢልኩም ብውሽጢ ቲሸርተን ናብ ውሽጢ ብምስዳድ ንናይ ጥወን ጫፍ ወይ ከዓ ነቲ ታሕተዋይ ክፋል ጥወን ብደንብ ጌርኩም ተሓሳሲዩን ኣብቲ ታሕተዋይ ክፋል ናይ ጥወን ጫፍ ማሳጅ ትገብሩ እንተኾይንኩምን ኣብ ክሳደን ከባቢ ተስዕምወን እንተኾይንኩም ብልዑል ንናይ ጾታዊ ርክብ ስምዒተን ከተለዓሉ ትኽእሉ ኢኹም ምናልባት ነዚ ነገር ጥራሕ ጌርኩም ተፈላለዩ እንተኾይንኩም እተን ደቂ ኣንስትዮ ብልዑል ክጉዳኣ ይኽእላየን ስምዒተን ተጀሚሩ ጥራሕ ዝቋረጽ እዩ ዝኸውን ስለዝኾነ ጾታዊ ርክብ ከም ትገብሩ እንተረጋጊጽኩም ጥራሕ እዩ ነዚ ነገር ክትገብሩ ዘለኩም እቲ ኻሊእ ናይ ጾታዊ ርክብ ስምዒተን ዘለዓል ክፋል ሰውነተን ድማ ብልዕተን እዩ ወይ ከዓ እቲ ላዕለዋይ ክፋል ሕብጥ ዝበለ ክፋል ብልዕተን እዩ ኣብዝሓ ደቂ ተባዕትዮ ከም ልምዲ ገና ኣብ ምስዕዓም እንዳሃለው ናብ ውሽጢ ፓንተን ኢዶም ከይኣተወ ብደገ ገይሮም ንብልዕተን ከም ዝሓሳስዩ ይፍለጥ እዩ እዚ ብጣዕሚ ሴንሲቲቭ ዝኾነ ክፋል ሰውነተን ስለዝኾነ ምናልባት ጾታዊ ርክብ ዘይትገብሩ እንተኾይንኩም ነኻኺኹም ጥራሕ ትገድፍዎ እንተኾይንኩም ልዑል ናብ ዝኾነ ናይ ርእሲ ሕማምን ዲፕሬሽንን ንኻኣትዋ ክትገብሩ ትኽእሉ ኢኹም ስለዝኾነ ኩሉ ሻዕ ንብልዕተን ክትሓሳስዩ ከለኹም ግድን ጾታዊ ርክብ ከም ትገብሩ ከተረጋግጹ ኣለኩም ተዘይኮይኑ ግና ካባኹም ምስ ተፈለያ ግድን ከይፈተዋ ናብ ግብረ ሕቡእ ወይ ከዓ ሴጋ ንኻኣትዋ ትደፋፍእወን ስለዘለኹም ኩሉ ሻዕ ንብልዕተን ብፍላይ ድማ ነቲ ላዕለዋይ ክፋል ሕብጥ ዝበለ ናይ ብልዕቲ ክፋል ትነኽኡን ተሃሊኹም ጾታዊ ርክብ ከም ትገብሩ እንደሓሰብኩም ክኸውን ኣለዎ እቲ ኻሊእ ክፋል ሰውነተን ድማ ብድሕሪት ክሳደን ዝርከብ ክፍሊ ሰውነተን እዩ እዚ ክፍሊ ብጣዕሚ ሴንሲቲቭ ስለዝኾነ ብናይ ወዲ ከንፈር ወይ ከዓ ኢድ ክንካእ እንከሎ ዝፈትውኦ ክፋል ሰውነተን እዩ ብድሕሪተን ኮይንኩም እዳውኩም ኣብ ውሽጢ ጥወን እንዳሃለወ ኣብ ድሕሪት እዝና ክኾን ይኽእል ወይ ከዓ ኣብ ድሕሪት ክሳዳ ትስዕማ እንተኾይንካ ሓደ ኢድካ ድማ ናብ ታሕቲ ሰዲድካ ንብልዕታ ተሓሳሲ እንተኾይንካ ብልዑል መጠን ናብ ናይ ጾታዊ ርክብ ስምዒት ንኽትኣቱ ክትገብር ትኽእል ኢኻ ነዘን ክፍሊ ሰውነተን ጥራሕ ብምንካእ ስፔሻሊ ናብ ናይ ጾታዊ ርክብ ዕግበት ንዘይኣትዋ ደቂ ኣንስትዮ ክትዕግቡ ትኽእልሎም ክፋል ሰውነተን እዮም
ኮይኑ ግና ጾታዊ ርክብ ከም ትፍጽሙ ተዘይረጋጊጽኩም ነዘን ክፍሊ ሰውነተን ንኸይትነኽኡ ክሕብረልኩም ይደሊ። ናይ ሎማዓንቲ መደበይ ነዚ ይመስል ነይሩ። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። መደብና ናብ ብዙሓት ሰባት ንኽበጽሕ ላይክ ሼር ግበርዎ። ሓሳብ ርእይቶኹም ብኮሜንት ሴክሽን ግለጹለይ። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይኣንየለይ።